ሽልማት እዚኣ እሞ ንክብሪ ስነ ጥበባዊ ክፍሎም ይከኣሎ። ንዝገበርካዮ ቃልስን ኣብ ጎኒ ህዝቢ ትግራይ ኮይንካ ንዝኸፈልካዮ ዋጋን ምስክርነትካን ብገዛ ህዝብኻ ብገዛ ዓድኻ ዝበፅሖ ጉድኣት ጉድኣተይ ኢልካ ድምፂ ብምዃንካ ክብሪ ይግበአካ። ክብረት ይሃበልና፣ ኣዚና ነመስግን፣ የቐንየልና። እዚ ንኽብሪ እስኪ ድማ ዝበለ ጣቕዒት ሃቡልና። ብባህልና ካባ ትድርበሉ ዓብዪ ዝተኸበረ ሰብ እዩ። ልዕሊ ዕድሚኡ ዝገዘፈ ዓብዪ ክቡር ሰብና እዩ። ኣብኡ የቐንየልና መምህረይ። ስነ ጥበባዊ ክፍሎም ኣብኡ እናሃለወ ናብዚ ናብ መድረኽ ንዕድሞ ወዲ ባይረ እዩ ክኸውን። ወዲ ባይረ ሽልማት ክህበና። ወዲ ባይረ ሽልማት ኣምፅልና። ውቅያኖስ፣ እዞም ኣሕዋት ከየንቲ ወዲ ባይረ ምስ ኣብ ስማዊ ዲና ክንብሎ ህዝብና ግን ኣዝዩ ዝብህጎ ዝነበረን ብፍቕሪ ዝተቐበሎን ዕርቂ ምስ ካሕሳይ በርሀ ዝሰርሕዎ ደርፊ ክልቲኡ ህዝቢ እናዘከሮ ዝነብር እዩ። ግዜ ተመሊሱ ብሓደ ኮይንና እውን ተመሳሳሊ ስራሕቲ ዝሰርሑ ንኽእሉ። ናይ ከየንቲ ኪሮስ ኣለማየሁ፣ እያሱ በርሀን ጀጋኑ ተጋሩ ከየንቲ ምስሊ እዩ ሂቡና ዘሎ። ክብረት ሃበልና፣ ኣዚና ነመስግን። የቐንየልና ሶል። መሰረት ሓዱሽ፣ ስነ ጥበባዊት ኣርቲስት መሰረት ሓዱሽ ብኽብሪ ተቐበሉልና። ዋው። ታንክ ዩ። ቀንስ ደብሪ ዝኸደለ። ናይ ባዕሉ ምስሊ እዩ። ኩሉ ሻዕ ኣብ ልብና ኣለኻ። ከምቲ መምህርና ዝበልዎ ኩሎም ተጋሩ ይኹኑ ናይ ውሽጥን ናይ ደገን ጀጋኑና፣ ገዛኢ ፍትዊ፣ እስኪ ኣመስግኑልና ገዛኢ ፍትዊ። ጽቡቕ ትግራዋይ ኣርቲስት ገዛኢ ፍትዊ። የቐንየልና። ናይ ሰላም ፕሮሞሽን ናብዚ ናብ መድረኽ ጸውዑልና፣ ሽልማት ሒዞም መጺኦም ኣለዉ። እንሻኣላህ ኣብ ዝቕጽል ጩራ ባንድ መጺኹም ኣብ ትግራይ ምርኢት ክተቕርቡ ሰላም ፕሮሞሽን፣ ሙሉእ ናይ ፕሮሞሽን፣ ያ፣ ክብረት ይሃበልና፣ ኣዚና ነመስግን። ናይ ፕሮሞሽን ኢቨንትን ሎጂስቲክስ ኣቕርቦት ዝሰርሕ ትካል፣ ገዚፍ ትካል እዩ። በዓላትና ምድማቕ ዝሰርሕ ጽላልና ኢኻ ዝብል ጽላል ክንኮኖ እውን እግረ መንገዲ ቃል ዝኣቱ እዩ። እዚኣ ናይ ትግራይ ጽላል ተባሂሉ ኣሎ። እዚአን ድማ ንኩለን ኣባላት ጩራ ባንድ ብውህብቶ መልክዕ ኣብ መድረኽ ክሰርሑ ከለዉ ኣብ ዝኾነ ኣብ ሜዳ ክኾን ይኽእል፣ ኣብ ፀሓይ ኣብ ርእሶም ገይሮም፣ ታንክ ዩ ሰላም፣ ሰላም ፕሮሞሽን ኣዚና ነመስግን። ክብረት ይሃበልና። ውቁ ተቐበሉ። ኣብዚ ፖለቲከኛ ውፉይ በየነ ገብረእግዚኣብሄር ብሓባር እዮም መፂኦም ነይሮም። ሕዚ ኣብ ዘይተረኸበን ንበየነ ወኪሉ ሽልማት ክቕበለሉ እግረ መንገዲ እዚኣ ክንሓቶ ኢና። ክፍሎመይ ናይ ንበየነ ወይ ውፉይ ዝቐረበ ሽልማት ናብ መድረኽ ኣምፅሉ። ውቅያኖስ ጉዑሽ ሽልማት ኣላ። እዚኣ ንውፉይ ትብፅሐልና። ኩሎ ምግጣም ጥራሕ እዩ። ነድፎ ዳኣንስ ክደርፍ ኢኻ ሕዚ። ብዙሕ ሞኪረ እየ ክደርፍ ባይዘ ቀደም። ናይ ውፉይ። ታንክ ዩ፣ ብጣዕሚ፣ ብጣዕሚ። ሕዚ እውን ተመሳሳሊ ገዛ ፍትዊ ዝሰኣሎ ስእሊ እዩ። የቐንየልና ኣርቲስት ገዛ ፍትዊ፣ ኩለ መዳይ ኣርቲስትና እዩ። የቐንየልና፣ ኣዚና ነመስግን። ወዲእና ሽልማት። ክብረት ይሃበልና። ብኽብሪ፣ ብኽብሪ። እዚኣ ውቅያኖስ ጉዑሽ ያው ናይ ንፈልጥ ኢና ማለት እዩ። ዝኾነ የቐንየለይ፣ ክብረት ይሃበለይ፣ እቲ ዝገበርኩሞ ኣኽብሮት ንዓይ ናትኩም ጥዕና መግለፂ እምበር ኣነ ክሳብ ክንድዚ ዘድልየኒ ሰብ ወይ ከዓ ክንድዚ ዝኣክል ምስጋና ዘድልዮ ዝገበርኩ ኣይኮንኩን። ንእሽተይ ነገር እዩ። ብዙሕ እውን ክገብር ይግባኣኒ ካብኡ ንላዕሊ። ኣካል ናተይ ቃልሲ እዩ። ህዝቢ ትግራይ ዝኸፈሎ ዋጋ ናይ ኩልና ቀፃልነትን ናይ ኩልና ድሕነትን ኢለ እየ ዝኣምን። ንኸምኡ እየ እውን ኣብ ጎድኒ ነብሰይ ደው ኢለ እየ ዝኣምን። ንእሽተይ እዩ። ዋጋ እውን ምሳኹም ክኸፍል ይግባኣኒ። ኩሉ እቲ ጥዑይ ሰብሲ ክገብሮ ዝግብኦ እዩ። እዛ ኣባኹም ዝወረደት፣ ኣብ ህዝቢ ትግራይ ዝወረደት ሽግር ኣብ ህዝቢ ኤርትራ እንተትወርድ ነይራ፣ ካብዞም ኣብዚ ዘለኹም ኣርቲስት ሓደ እውን ኣይምተረፈን። እዛ ኣነ ዝበልኳስ ኩሉ ምገበረ። ምክንያቱ እቲ ስነ ልቦና ናይ ትግራዋይ ጽቡቅ ገይረ ስለ ዝፈልጥ ማለት እዩ። ኣነ ከምዚ ናይ ናትኩም ዓይነት ስነ ልቦና ክህልወኒ ዝገበሩ ሓደ ካብኦም መምህር ሙሉ ወርቅ እዮም። ካልኣይ መምህር ገብረ ኪዳን፣ መምህር በኹሬ ኣብ ጀርመን ዘለዉ ከዓ ማለት እዩ። ካልኦት ከምኡ ዝመሰሉ ዓበይቲ ሰባት ነቲ ዝነበረኒ ድልየት ኣነ ኣብ ኣርቲ ኣለኹ፣ ኣብቲ መንነት ክግደስ ካብ ጅምር፣ መጽናዕትታት ክወስድ ኢለ ክሰምዕ፣ ከንብብ ኣብ ዝፈተንኩሉ ቀዳሞት ዝረኸብኩም እዮም። ሶ ክብረት ይሃበለይ ክብለኩም እደሊ። ንስኹም ኢኹም ንዓይ ከማኹም ክኸውን ዝገበርኩምኒ እየ ክብለኩም ዝደሊ። ስለዚ ብጣዕሚ እየ ዘመስግን። ባህልና እዩ እቲ ክብረት ምሃብ ባህሊ ስለ ዝኾነ ኣነ ይቕበሎ እየ። ግን ካባኹም በቃ ከምታ ሙሌ ዝኸፈልክያ ክኸፍል እዩ ዝግብኣኒ እምበር መሊሰ እየ ዝስከፍ ኣነ ከማኹም ዘይምዃነይ፣ ከማኹም ዋጋ ዘይምኽፋለይ ማለት እዩ። ንእሽተይ ነገር እየ ገይረ። ብሕጂ ግን ብዙሕ ነገር ክገብር ከም ዝኽእል ከዓ ይኣምን እየ። ዓብዪ ዓቕሚ ስለ ዘለኒ ዘይኮነሲ ሓንቲ ዓባይ ቅንዕቲ ዝብላ ሓቅን ስለ ዝፈልጥ ማለት ይፈልጥ እየ። በቃ ሓቂ ናተይ ሓዊ፣ ናተይ ቀጻልነት፣ ናተይ ሕሉፍ ታሪኽ፣ ናተይ ሕጂ ዘሎ ዝፈልጥ ሰብ ስለ ዝኾንኩ ብሕጂ ካባይ ዝዓብዩ ብዙሓት ዓበይቲ ኣለዉ። ግን ዝኣነ ዝውንና ሓቂ ኣይውንንዋን እዮም። ዝኣነ ዝውንና ትብዓት ኣይውንንዋን እዮም። ከማይ ዝበሉ መሳርሕተይ ንፉዓት ናእሽቱ ኣለዉ። ኣነ ከዓ ሳምፕል ናቶም እየ እምበር ካብኦም ንላዕሊ እውን ኣይኮንኩን ኣነ ማለት እዩ። ስለዚ ኣጆኹም፣ ማለት እዚ ሽግር እዚ ድሕር ተጠቒምናሉ ሕጂ እውን ኣብ ረብሓና ከነምፅሖ ንኽእል ኢና። ነዊሕ ዝላ ዝሊሉልና እዩ። ሓቂ ዘረባ ብዙሕ ሰብ ወሲዱልና እዩ። ክንበፅሖ ዝግብኣና ድሕሪ ነዊሕ ዓመታት ግን ኣብ ዝሓፀረ ግዜ ከዓ ክንበፅሖ ገይሩና እዩ። ኣብ ኤርትራ ማለት ክንድዚ ዝኸውን ማዕበል ትግራዋይ መንነት ተቐቢሉ ትግራዋይ ምዃኑ ኣሚኑ ንመንነቱ ደው ዝብል ንመጀመርያ ግዜ እዩ ድሕሪ 100 ዓመት። እዚኣ ኣነ ርእየ ኣይፈልጥን እየ ኣብ ታሪኽ። ሕጂ ግን ኣዝዩ ፍጹም ትግራዋይ ዝኾነ ፍጹም መንነታዊ ዝኾነ መንእሰይ ሃኒፅና ኣለና ማለት እዩ። ብጣዕሚ ከምዛ TDF ማለት እዩ። ሕጂ ኣነ ጽቡቕ ዝኾነ ጩራ ኣለና። 15 ዓመት ኣብ ቃልሲ ኣለኹ። እንዳተቓለስኩ ዝኾነ ዝሪኦ ነገር ኣይነበረን። ኣብዚ ሓፂር ግዜ ግን ሓደ ብርቱዕ ብርሃን ኣብ ቅድመይ ከም ዘሎ እየ ዝኣምን። ኣጆኹም ኣጆና፣ ናይ ሓባር መጻኢ ኣለና። ነዚ ዘሎ ሽግር ከዓ ብሓባር ክንፈትሖ ክንክእል ኣለና ማለት እዩ። ስለዚ ክንበርትዕ እንተለና እየ ዝብል። ቴንክ ዩ፣ የቐንየለይ፣ ክብረት ይሃበለይ። ኣብቲ ግዜ እቲ ዝነበረ ተመሊሰ ክዝክሮ ከለኹ ሓቂ ሓይሽ እዛ ዝወላዕኹማ ደርፊ ዋላ ተወሊዓ ክውግን እውን ኣይፅመሞን እየ። ናተይ ደርፊ እውን ኣይመስለን። ስለዚ ቴንክ ዩ ሕጂ። የቐንየልና፣ ኣዚና ነመስግን። ብጣዕሚ ከቢድ ግን ድማ ኣብ ሓፂር ክንበፅሖ ንኽእል ኣብ ቅድሜና ዘሎ ዓብዪ ተስፋ እዩ ኣርእየና። ሕዚ እውን ካብ ዝለመድናዮ መንገዲ ጎንፂ ወፃኢ ካሊእ ብሓደ ፅቡቕ መፃኢ ክንሰርሕ ዘኽእለና መንገዲ ከም ዘሎ ኣሚንና ካብ ኲናትን ወረ ኲናትን ወፂና ክልቴና ህዝብታት ብልዑል ትእስስር ሓድነትን ይቅር በሃላይነትን ናብ ልብና ተመሊስና ኣብ ልዕሊ መራሕትና ተፅዕኖ ብምፍጣር ናይዚ ህዝቢ እዚ ናይ ሓባር መፃኢ ናይ ወረ ኲናትን ወረ ኲናትን ጥራሕ ዘይኮነስ ናብ ናይ ውግእ ሜዳ ክቕይር ዝኽእል ዝምዕብል ዘሎ ኩነታት እውን ክንቅይር ወግሐ ፀብሐ ክንሰርሕ ኣለና። ሓደ ዓብዪ ነጥቢ ዘልዕሎ እንታይ እዩ? እንታይ ከም ንኸውን ዘለና ከይፈለጥና ብዙሓት ዕድላት ሓሊፎምና እዮም። ግን the blessing in disguise ዝበሃል ኣበሃህላ ኣሎ። ኣብ መከራ ዝህሉ ፅቡቕ ነገር፣ ኣብ ሕማቕ ነገር፣ ኣብ ዘሎ ፀልማት ዝህሉ ንእሽተይ ብርሃን ከም ማለት እዩ። ከም ህዝቢ ተኣሳሲርና ንቕድሚት ክንከድ ዘኽእሉና ብዙሓት ዕድላት ኣለዉ። እኳ ተጀመረ ከምቲ ዝተባህለ ኣብ ስልሒት፣ ኣብ ስምዒት ዘይኮነስ ኣብ ቅኑዕ ስልሒት ከም ህዝቢ ኣብ ዙርያ መንነቱን ብሄራዊ ሓድነቱን ዓሲሉ መጻኢኡ ከግህድ ዝሰርሕ መንእሰይ ኣለና። ሰላም ንኹሉ ህዝቢ ዓለም፣ ሰላም ንህዝብታት ኤርትራን ትግራይን።